ልብወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ኖ፣ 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 ማቲየ፣ ማቲየ፣ ተወኝ እባክህ፣ ተወኝ። ኢላ ምስ ዕገርገረት ግን፣ ሓዳስ እውን እቲ ኩነታት ተረዲእዋ ግዲ ኮይኑ፣ ገዲፋቶም ናብቶም ተጠማሚቶም ዝስሕቁ ዝነበሩ ዓማዊላ ተመልሰት። እምባዕ፣ ኣታ ሓዳስ፣ ከመይ ዓይነት ጓል ደኣ ኢልኩም ኣምጺእኩሎምስ? መጨነቕ፣ ዳብል ጉድበድ እዩ ዘለዋ። እዋይ፣ እዚኣስ ናተይ ተትኸውን፣ እዋይ ነብሪ፣ ፐእ! በለ ሓደ ካብቶም ቢራ እናሰተዩ ምስ ሓዳስ ዘዕልሉ ዝነበሩ ዓማዊላ። ዋ፣ እንታይ ማለትካ እዩ ዳብል ጎደባኸ? በለቶ ሓዳስ እውን ፍሽኽ ኢላ። እምባዕ፣ ጭንቅራ ኣይትፈልጥን ዲኺ? በላ ተገሪሙ። ኣንታ እንታይ ኢኻ ጭንቅራ ዋላ ጭንቅላ ትብለኒ ዘለኻ? እንታይ ማለት እዩ ትርጉሙ ዘይትነግረኒ ግዳ? በለቶ ካብቲ ዝጋበዝዋ ቢራ እናማዕጎት። ባእ፣ ክሊቶሪስ ኣቲ! ምስ በላ ዓው ኢሉ ኸኣ፣ ዋ፣ ወሓጥዮ ተበልኳስ ትጎስሞ ትብል ፀሃይ መሓዛይ። ብትግርኛ ዘይፈለጥኩስ ብእንግሊሽ ክፈልጦ ደሊኻ? ወይ ጉድ ረኺበ። በለት ሓዳስ ዓው ኢላ። ልብ ወለድ ዛንታ ወዲ ረዛን መበል 145 ክፋል። እምባዕ፣ ኣታ ሓዳሲኖ፣ እሞ ብምንታይ ደኣ ክነረድኣኪ ኢና? ባእታ ተኾንካ ትስሕቕ ኣለኻ ስኻኸ? ብዝርዳእ ቋንቋ እንዶ ንገራ። በሎ ሽዑ ነቲ ደኒኑ ዝስሕቕ ዝነበረ ዓርኩ። ኣታ ብምንታይ ቋንቋ እሞ ክነግራ ደሊኻ? ብትግርኛን ብእንግሊዝኛን ምርዳእ ኣብይዋ እዩ። በቃ በሊ፣ ሙታንቲ ክውፅኦ እሞ ከነርእየኪ ያኸ። ምስ በላ እናስሓቐ ኸኣ፣ እዋይ፣ ኣታ ርጉም፣ ስዲ፣ ስዲ፣ ስዲ። በለቶ ሓዳስ እንታይ ይብል ከም ዝነበረ ስለ ዝተረድኣ፣ ከም ሕፍር ኢላ። እምባዕ፣ ኣታ ክንደይ ትውጭጫ እዛ ጓል። ክንደይ ረሳናት ኣለዋ እሞ ከምዚኣስ ርእየን ሰሚዐን ኣይፈልጥን እየ ያኸ። ባእታ እዚ ወዲ ከመይ ዓይነት ዕድለኛ እዩ ወደይ? በለ ሓደ ካብቶም ኣወዳት ደጊሙ እዝኑ እናጸለወ። ኪድ ዕድልካ ኣይትሕሽ። ዋ፣ ከመይ ዓይነት ቀብዛርያ ገዲፍካሲ ዕድለኛ እዩ ትብል? ዋ፣ ዋላ ክልቲኡ መዓጹ ተዓጽዩ ከሎ እኳ ረቢሻትና። በለት ሓዳስ እውን ገጻ ጽውግ ኣቢላ። ኣየ ሓዳስ ነብሲ፣ መቸም ክልተ ግዜ ስለ ዝተኸንሸብኪ ስምዒት ፍቕሪ ዝበሃል ፈጺሙ የብልክን። እዚኣ ቀብዛር ኣይኮነትን ትበሃል፣ ናይ ብሓቂ ፈቃር እያ። መዓሙቕ ልባ ስለ ዝተተንከፈት ድማ እያ ትጭድር ዘላ። እዚ ወዲ ብሓቂ ምሩቕ እዩ። ዋታ ንሕና እኮ ተዋሪድና ኢና ዘለና። ኣታ ንስኻኸ ከምዚ ማይ ዲኻ ለሚንካን ኣቀባጢርካን ትራኸብ? ክብል ነቲ ካልኣዩ ሓተቶ። እቲ ካልኣዩ ፍሽኽ ኢሉ ትም ምስ በለ ኸኣ፣ ትፈልጥ ዲኻ? ሰበይተይ ሴክስ መዓስ ደስ ይብላን መዓስ ትረውን ፈጺመ ከም ዘይፈልጥ። ዋላ ሓንቲ መዓልቲ እውን ትኹን ባዕላ ሓቲታትኒ ኣይትፈልጥን እያ። ባዕለይ ይጅምር፣ በቃ፣ ሙሉእ ኣካላታ ደርብያትለይ፣ ፍሑኽ ኣይትብል፣ ድምጻ ይስማዕ። በቃ፣ ምስ ወዳእኹ ክትግምጠል እያ ትንቀሳቐስ። እምባዕ፣ እዝስ እንታይ ይበሃል ወደይ? እምባዕ! ብምባል ኣንጸርጸረ። ዋ፣ ኣንተ እንታይ ዘረባ ኢኻ ትዛረብ ዘለኻ? እንታይ ደኣ ክትገብር ደሊኻያ እሞ ኣብ ቅድሜኻ ፈኾስኮስ ዘይበለት? ዘይናይ ኣዴታታሲ ባዕላ ንራኸብ ኢላ ትሓተካ ደሊኻ? ከመይ ዝበሉኻ ነውራም ኢኻ ወደይ? በለቶ ሓዳስ ከናፍራ እናጎማጸጸት። ምስ ሰብኣይካ ብፍቕሪ ምዕላልን ምጽዋትን ከመይ ገይሩ እዩ ፈኾስኮስ ዝኸውን ሓዳስ? ኣቲ፣ ኣብዚ ዓብን ምዕቡልን ከተማ ኣብ ኣስመራ ጻዕዳ እናተቐመጥክስ ቁሩብ ወላ ፊልምታት ርኢኺ ትቐነን ዲኺ? ኣብ ህይወትና እቲ ዝዓበየ ህያብ ፈጣሪ እኮ ሴክስ እዩ ሓዳሲኖ ነብሲ። ባዕ! ብኡ ክንክየፍን ክንሕጎስን ከ ኣለና። ንመፍረ ጥራይ ዝተዓደልና እዩ ዝመስለኪ ምሽ? ዋእ፣ ኣታ ስቕ በል ኣኽለካ። ወመን ክሓፍረልካ እዩ? እዚ ስቕ ኢልካ ዓበድበዳ እንታይ ዘቕንእ ኣለዎ እየ ዝቐንእ። ከምተን ወራዙትን እዱባትን ኣዴታተይ ኩርዕርዕ እየ ዝብል ኣነ። ኣብ ቅድሚ ሰብኣይካ ቀብዘርዘርከ እንታይ ኣምጽኦ? ወይ ፈኾስኮስ! ክትብል ከላ ረዘነት ካብ ውሽጢ ኣውያት ዝጥዕም ድምጺ ስለ ዘስምዐት ኩላቶም ጸጥ ኢሎም ተጠማመቱ። ራእይ በሊ፣ ፋይናል ናይ መወዳእታ በጺሓ ዘመደይ። ወይ ድማ ሕጊ ኣፍሪስዋ ኣሎ ማለት እዩ። ምስ በለቲ ብዛዕባ በዓልቲ ቤቱ ክዛረብ ዝጸንሐ ሰብኣይ፣ ችድ፣ እዚ ናይ ፋይናል ድምጺ ኣይኮነን፣ ሕጋ እዩ ኣፍሪስዋ መስለኒ። በሎ እቲ ካልኣዩ። ባእ፣ ችድ፣ ዘይከውን ኣይትዛረብ። ኣኸይፍዋ እምበር ቀጢዕዋ ኣይኮነን። እስከ እንታይ እዮም ዝሰትዩ ዘለዉ ሓዳስ? ናተይ ግዳ ጋብዝዮም። ሰበይቲ ማለት ከምዚኣ ተኸይፋ ተኸይፈካ ክትከውን ኣለዋ። መዋእልና ብኣጽፋር ሰበይቲ ሕቖና ከይተጻሕገርና ክንነብር ያኸ። ባዕ! ምስ በላ ርእሱ ንየማነ ጸጋም እናነቕነቐ ኸኣ፣ እዋ፣ ናይ ብልብኻ ዲኻ ኣታ? በለቶ ሓዳስ ጋብዝዮም ምስ በላ ተገሪማ። እዋ ኣብዮም፣ ጋቢዘዮም ኣለኹ። ምስ በላ ደጊሙ ኸኣ፣ እሞ ቢራን ቤሊስን እኳ እዮም ዝሰትዩ ዘለዉ። በለቶ። ይስተዩ፣ ኣብዮም ጥራይ ዳብል ጌርኪ። ኣኸይፎምን እዮም። እዚ እኮ ገንዘብ ከፊልካ እዩ ዝርከብ ሓዳሲኖ። ትፈልጢ ዲኺ? ነዚ ብናጻ ክንሰምዖ ዝጸናሕና ቃንዛ ፍቕሪ ኣብ ወጻኢ ሃገራት መዓት ገንዘብ ከም ዝኽፈሎ? ሓተታ ዕትብ ኢሉ። እዋይ፣ ነየናይ ሰሊ ዝኽፈሎ ኣታ? በለት ሓዳስ ብዘረብኡ ተገሪማ። እምባዕ፣ ነዚ ክንሰምዖ ዝጸናሕና ቃንዛ ፍቕሪ። ዋይ፣ ከይስቕ በል። ዋይ፣ ሎምስ ተዛረቦ እኮ ጠፊኡካ። ምስ በለቶ እናሰሓቐት ከኣ፣ እቲ ካልኣዩ ትቕብል ኣቢሉ፣ ሓቁ እዩ ሓድሾም። እዚ ኣብ ጸዓዱ ገንዘብ ከፊልካ ኢኻ ትሰምዖ ወይ ትሪኦ። ፖርኖግራፊ ማለት ምርኣይ ርክብ ስጋዊ ርክብ ከኣ ይብልዎ። በላ። ኪድ፣ እዚ ገንዘብ ዝኽፈሎ እንተኾይኑ ደኣ እሞ እንታይ ጸገም ኣለዎ? ኣጸቢቕና መእወናሎም። በለቶ ሓዳስ ሽዑ እናሰሓቐት። እዚ ዝብለኪ ዘለኹ ስምዒት ሰባት ንምልዓል ተባሂሉ ዝግበር ናይ ሓሶት ቃንዛ እዩ። ናይዛ ሓፍትና ግን ናይ ብሓቂ ውሽጣዊ ስምዒት እዩ። ኣብኡ ድማ እዩ እቲ ዝህበካ መቐረትን ስምዒትን ዝፈላለ። ደቂ ኣንስትዮና ኣብ ዓራት ናጻ ኮይነን ስምዒተን ኣይገልጻን እየን። እዚ ኸኣ ብፍጹም ክቕየር ኣለዎ። ኣብ ዓራት ሕፍረትን ከይብለንን ዝበሃል ነገር ፍጹም ክህሉ የብሉን። ጓል ኣንስተይቲ 100% ናጻ ኮይና ምስ ኣፍቃሪኣ ክትሰራሰር ኣለዋ። በላ። እዋእ፣ ኣታ ኣኽለካ በል። ሰበይትኻ ኣብ ዓራት ከምቲ ንስኻ እትደልዮን እትጽበዮን ክትከውን ትገብር እኮ ንስኻ ኢኻ። ዋእ፣ ኩሉ ናብ ኣባይ ተውድቆ? በለቶ ሓዳስ ዕትብ ኢላ። እወ፣ ጽቡቕ ኣለኺ። ብርግጽ፣ ኣብዚ ወዲ ተባዕታይ ዓቢ ግደ እዩ ዝጻወት። ግቡእ ግብረ መልሲ ግን ክረክብ ኣለዎ። በላ። ኣታ ማትየ፣ መን ደኣ እዩ እዚ መስተ ኣዚዙልና? በለቶ ረዘነት ነቲ ሓዳስ ኣብ እግሪ እቲ ማዕጾ ኣቐሚጣትሎም ዝኸደት መስተ ኣምጺኡ ቺርስ ዝበላ ወዲ ረዛን። እንድዒ ፈለጥኩን ረዛነይ። ሓዳስ ዓማዊለይ ጋቢዞምኹም ኢላትና ምሽ ከይዳ? በላ ወዲ ረዛን ኣብ ግንባሩ ኮረር ዝብል ዝነበረ ረሃጽ እናደረዘ። እዋእ፣ ክንኣቱ ከለና እኮ ሰብ ዘይነበረ፣ መዓስ ደኣ መጺኦም? ከመይ ገይሮም ፈሊጦም ኣብዚ ከም ዘለና? ባእ፣ እንድዒ፣ ኣይ ንሱ እንድዩ ገሪሙኒ ኣነስ። ስተይ በሊ። ናይ ዝኾነ ይኹን ንሕና እንታይ ገዲስና? ተጋቢዝና ኣለና፣ የቐንየልና ኢልና ኣመስጊንና ንስተ። ዋይ፣ ዘይፈልጡና ሰባት ጋቢዞምናስ ስቕ ኢልና ክንሰቲ ማትየ? ሕራይ በል። ንጥዕና ይግበረልና ማትየ። ብምባል ብርጭቆኣ ምስ ብርጭቆኡ ድሕሪ ምግጫው፣ ኣታ ማትየ፣ ኣብ ሳዋ በጺሕካ ክሳዕ ትምለስ ንመርዓና ዘድሊ ኩሉ ዳልየ ክጸንሓካ እየ። ምኽንያቱ ምጽእ ምስ በልካ ከይወዓልና ከይሓደርና ክንምርዖ ኣለና። በለቶ። ሕራይ ረዛነይ፣ እንኪ በሊ እዛ ካብ ወላዲተይ ብህጻነይ ዝተረከብክዋን ዘዕበየትንን ካቴናይ ከኣ ምሳኺ ጽንሕለይ። ኣብ ሳዋ ከምቲ ናይ ገድሊ ዘለኩም ንብረት ኣረክቡና ገለመለ ኢሎም ከየሕድጉኒ። ብምባል እታ ወላዲቱ ምሕረት ኣረጋይ ብህጻኑ ከሎ ኣብ ክሳዱ ኣጥሊቓትሉ ዝኸደት ፊደል M ዘንጠልጠለት ሓብለቱ ማለት ካቴንኡ ካብ ክሳዱ ኣውጺኡ ኣብ ክሳድ ረዘነት ኣእተዋ። ምሕረት ኣረጋይ ኣጋጣሚ ሓብለት ወዳ ኣብ ክሳድ ጓል ሓብታ ተንጠልጢላ እንተ ደኣ ሪኣታ ግን እንታይ ክትብል ንግዜን ኣጋጣምን እዩ ዝግደፍ። ክልቲኦም ፍቑራት ግን ዋናታት ዝቀባበሉላ ዝነበሩ ካቴና ነቲ ሓደ ወላዲቱ ነታ ሓንቲ ድማ ሓትነኣ ምዃና መንም ዝፈልጥዎ ነገር ኣይነበሮምን። ሕራይ ማቲ፣ ኣጆኻ፣ ኣነ እውን ወለድኻ ንምርካብ ክሳዕ ትምለስ፣ ንኹሉ ናብ ስራሕናን ናብ ገዛናን ዝመጽእ ሰብ ብዛዕባ ጋይም መወሎ ክሓቶ እየ። ሕራይ ዶ ማቲ? በለቶ። ኦኬ ረዛነይ፣ እወ፣ ናብ ስራሕኩም ብዙሕ ሰብ ስለ ዝመጽእ ከይረሳዕኺ ሕተቲ ኢኺ። ሕራይ ክሓትት እየ። ኣታ ማቲ፣ ስማዕ እንዶ ክሓተካ። እንታይ ክትሓትኒ ረዛነይ? ካብ ንፈላለስ ምስ ዝኾነት ጓል ተራኺብካ ዶ ትፈልጥ? ኖ፣ ኖ ረዛነይ፣ ምሳኺ ካብ ዝፈላለ ጥራይ ዘይኮነስ፣ ምሳኺ ካብ ዝላለ እውን ምስ ዝኾነት ጓል ተራኺበ ኣይፈልጥን እየ። መሓል እስከ። ኢላ ኢዳ ምስ ዘርግሓትሉ ኸኣ፣ ስጋ ረዛነይ? ኢሉ ጠቕዓላ እሞ፣ ሕቑፍ ኣቢላ ክሳዕ ምስትንፋስ ዝስእን ሰዓመቶ። ግን ረዛነይ፣ ኣይተጋገኹን እየ ዝብለኪ ዘለኹ እምበር፣ ኣይተፈተንኩ ማለተይ ግን ኣይኮነን። ብጣዕሚ ብዙሕ ፈተናታት ገጢሙኒ እዩ። ፈተናታት ደኣ ናተይ ይበዝሕ ኣታ ማትየ። ብፍላይ እቲ ኣብ ኣዲስ ኣበባ ዘሸግረኒ ዝነበረ ኣምሓራይ፣ ዋይ፣ ንበይኑ እዩ። በለቶ። ዋእ፣ እሂ ብኸመይ ደኣ ንበይኑ ኮይኑ? እዋእ፣ ኣሎ ዝበሃል ህያባት እናለኣኸን ለሚኑ ምስ ረብረብክዎ እኮ ሓደ መዓልቲ ባዕሉ መጺኡ እንታይ ድዩ ኢሉኒ መሲልካ ማትየ? እንታይ ኢልኪ? እዋእ፣ ናይ ፍርቂ ሚልዮን ቸክ ሒዙ መጺኡስ፣ ንሓንቲ ለይቲ ምሳይ እንተሓዲርኪ እዚኣ ክፍርመልኪ እየ ኢሉኒ። ወድዛ ገለ፣ ከምቲ ንተዋሳኢት ሆሊውድ ደሚ ሞር ዘጋጠማ እንዲ ኣጋጢሙኪ ረዛነይ። ምስ በላ፣ እንታይ ኣጋጢምዎ? በለቶ ቅልጥፍ ኢላ ረዘነት። ኣብ ሓንቲ ኣርእስታ ዘይሓዝኩዋ ፊልም ምሳይ ሕደሪ እሞ 1 ሚልዮን ዶላር ክህበኪ እየ ኢሉ ዘጋገያ ሰብ ከጋግየኪ ሓሲቡ ነይሩ ማለት ድዩ? ወድዛ ከዛብ። በላ ወዲ ረዛን ንታሕተዋይ ከንፈሩ ነኺሱ። እሞ እንታይ ደኣ ኢልክዮ? ይገርመካ እዩ ማትየ። እዋእ፣ እንታይ ክብሎ ደኣ? ጉንዲ እዝኑ ጸፊዐዮ ከይደ። በቃ። በለቶ። ጽቡቕ ገበርክዮ። እዚኣቶም ደናቁር እዮም። ንኹሉ ክብሪ ሰብ ብገንዘብ ክሽምቱ እዮም ዝፍትኑ። እንድያም እበሊ ረዛነይ። ምስ በላ ኸኣ፣ እውይ፣ ማትየ ክንከይድ? በለቶ ረዘነት ስምብድ ኢላ። ኦ ረዛነይ፣ ጽባሕ ንግሆ ስለ ንብገስ ሎሚ ብእዋነይ ኣትየ ክዳሎ ኣለኒ። እሞ ጸሓይነሽ እንተፍቂዳትልና ዶ ምሳኻ ክሓድር ክኸይድ? በለቶ ረዘነት ብኽልቲኤን ኣእዳዋ ኣጻብዕቱ እናደረዘት። ኖ፣ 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 ረዛነይ፣ ሎሚ ብሓደ ክንሓድር ጽቡቕ ኣይኮነን። ሕራይ ተረዲኤካ ማትየ። ንዓናይ በል ንኺድ። ይትረፈካ ወ። ዘይድቃስ ከሊኤካ ክሓድር እየስ። በቃ ወ ይትረፈካ። ከተዕርፍ መታን ይትረፍ ወ። ኢላ ብድድ ምስ በለት ከኣ፣ ሓንሳብ ጽንሒ በሊ ረዛነይ፣ ሕሳብ ንገርና ክንብላ ንሓዳስ። ኢልዋ ማዕጾ ከፊቱ ወጸ። ወዲ ረዛን። ረዘነት ምስኡ ክትሓድር ስለ ዘይፈቐደላ ኮርያ ከም ዝነበረት ኣስተውዒልላ ከሎ ኸኣ ከምዛ ኩርኣ ዘይተረድኦ ተመሲሉ ኣጽቅጥ ኣበለ። እንታይ ክሰምዓኩም ማቴዎስ ሓወይ? ኢላ ፍሽኽ ምስ በለቶ ሓዳስ ከኣ፣ ክንከይድ ሕሳብ ግበርላ ሓዳስ ሓብተይ በላ። ሕሳቦም ምስ ነገረቶም ከኣ ካብተን ሮዳስ ዝሃበቶ 200 ቅርሺ ዝሓተተቶ ከፈላ ወዲ ረዛን። ብድሕሪ እዚ ረዘነትን ወዲ ረዛንን ተመራሪሖም ካብታ ክፍሊ ወጹ እሞ ሓዳስ ድሮ ቀቅድሚኦም ወጺኣ ምስቶም ክልተ ዓማዊላ ከተዕልል ስለ ዝጸንሓቶም ሰላም ኢሎሞም ሓለፉ። እውይ! ኣታ ሓዳስ፣ እዚኣ ደኣ እታ ኣቐዲማ ክትውጪ ዝጸንሐት ጓል እንድያ። ብምባል ኣዒንቶም ኣፍጢጦም ብሓባር ሓተቱ ዓማዊል ሓዳስ። ዋ፣ እወ ንሳ። እሂ እንታይ ኮንኩም ደኣ ኣፍኩም ሃህ ኣቢልኩም ትጥምትዋ ኣለኹም? ምስ በለቶም ቅልጥፍ ኢላ ኸኣ፣ እምባዕ! ኣታ እዚ ወዲ ከመይ ዝበልዎ ዕድለኛ እዩ። ነዚኣ እዩ ብፍቕሪ ከለፋልፋ ጸኒሑ። እውይ ኣደይ ትሙት! ብምባል ርእሱ ሓዘ ሓደ ካብቶም ክልተ ዓማዊል ሓዳስ። ንሳ እውን ዕድለኛ እያ ሰሓበይ። ኣይረኣኻዮን ዲኻ ንሱ ኸ እንታይ ከም ዝመስል? በሎ እቲ ካልኣዩ። እወ፣ ክልቲኦም ኣይሳነፉን እዮም። ዋ፣ ምልኩዓት እዮም፣ ረኣይዎም እንዶ። በለቶም ሓዳስ እውን ብግደኣ። ቻው በል ረዛነይ፣ ኣጆኺ ኣይትሕመቒ ኢኺ። እቲ ዝኸበደ ሓሊፍናዮ ስለ ዝኾንና፣ በዚ ተሪፉና ዘሎ ውሑድ ናይ ምፍልላይ ግዜ ክንጭነቕ የብልናን። በላ ወዲ ረዛን ዕትብ ኢሉ ኣብ ኣፍ ደገ ገዝኡ መኪናኣ ደው ምስ ኣበለታ። እዋ፣ ንምንታይ ደኣ ቻው ትብለኒ ኣለኻ ማትየ? ጽባሕ ንግሆ ከፋንወካ ክመጽእ እንዴ? በለቶ ረዘነት ስንብድ ኢላ። እዋ፣ ጽባሕ ደኣ ከመይ ጌርኪ ክትመጽኒ? ንፋኒኤል ሓውኺ ተፋንውዮን ዲኺ? በላ ንሱ እውን ብስንባደ። ኣብ ገዛ ተፋንየዮ ናባኻ ክመጽእ እየ። ዓባየን ሓትነይን ካብ ዓዲ መጺአን ኣለዋ፣ ከፋንዎ እየን። በለቶ። ሕራይ ጽቡቕ። ሰናይ ለይቲ በለ ረዛነይ። ጽባሕ ንራኸበና። ብምባል ምስ ሓቖፋ። ሰናይ ለይቲ ማትየ፣ ሰዓመኒ በል። ብምባል ከንፈራ ኣወጥወጠትሉ። ሰለስተ ግዜ ደጋጊሙ ምስ ሰዓማ ኸኣ ረዘነት ብኽልቲአን ኣእዳዋ ሓቒፋን ኣጠዓዒማን ክትስዕሞ ምስ ጀመረት፣ ቻው ረዛነይ፣ በቃ ሰናይ ለይቲ። ብምባል ቀልጢፉ ካብ መኪና ወሪዱ ኸደ። ረዘነት ግን ክሳብ ካብ ዓይና ተኸዊሉ ናብ ቤቱ ዝኣቱ ኣብ መኪናኣ ኮፍ ኢላ ትጥምቶ ነበረት እሞ፣ ወዲ ረዛን ኣብ ኣፍ ደገ ገዝኡ ምስ በጽሐ ቁሊሕ እንተበለስ ገና ኮፍ ኢላ ከም ዝነበረት ምስ ፈለጠ፣ ኢዱ ንላዕሊ ሓፍ ኣቢሉ ቻው ቻው እናበላ ናብ ቤቱ ኣተወ። እውይ፣ ኣንቲ ረዛን ሓፍተይ፣ ኣበይ ደኣ ጠፊእኪ ምሲኺ? ምሉእ ምሸት እንድየ ክጽበየኪ ምሲየ። በለታ ምሕረት ረዘነት ካብ መኪናኣ ውርድ ክትብል ከላ ናብኣ ጽግዕ ኢላ። ረዘነት ግን፣ ከመይ ኣምሲኺ ሓትነይ? ኢላ ብዙሕ ከይተገደሰት ትኽ ኢላ ናብ መደቀሲኣ ኣተወት። ኣምላኽ ይመስገን ረዘነተይ፣ ከመይ ኣምሲኺ? ንሕጹይኪ ደኣ ኣይረኸብክዮን ዲኺ ረዘነተይ? በለታ ምሕረት ነታ እዝና ኣውዲቓ ብቐጥታ ናብ መደቀሲኣ ትኸይድ ዝነበረት ጓል ሓብታ ደድሕሪኣ እናሰዓበት። ረኺበዮ እየ፣ ምስኡ እንድየ ምሲየ። በለታ ረዘነት ብትሑት ድምጺ። ግርም ሕራይ፣ እንቋዕ ረኸብክዮ። ብምባል ደድሕሪኣ ናብ መደቀሲኣ ኣትያ ትኩር ኢላ ጠመተታ እሞ፣ ረዘነት ንዕላል ድልውቲ ከም ዘይነበረት ስለ ዘስተብሃለት፣ ደሓን ሕደሪ በሊ ረዘነተይ፣ ኢላታ ሰላሕ ኢላ ወጸት። ረቡዕ ንግሆ 14 ሓምለ 1994 ዓመተ ምህረት ህዝቢ 13 ምምሕዳራት ኣስመራ መንእሰያት ደቁ ከፋኑ ሸበድበድ በለ። ምሕረት ኣረጋይ እውን ኣብ መንጎ ወዳን ወዲ ሓብታን ተቐርቂራ ወዳ ከይረኣየቶ ናብ ሳዋ ከይከይድ ክትሓስብ ከይደቀሰት ስለ ዝሓደረት ብጭንቅን ብሻቕሎትን ተዋሒጣ ሰንፈላል ኮይና ነበረት። ንኺድ ንኺድ ምስ ተባህለት ከኣ ኣቶ ቐላቲ ንፋኑኤል ወዶምን ንበዓልቲ ቤቶምን ንሓማቶምን ንዘማኦምን ኣሳፊሮም፣ "ንስኻትኩም ምስ ሓብትኹም ምጹ" በልዎም ነቶም ኣብ ካንሸሎ ደው ኢሎም ዓይኒ ዓይኖም ዝጥምትዎም ዝነበሩ ንኣሽቱ ደቆም። "ረዘነት ዘየላ?" በላ ወይዘሮ ኣስመረት ንደቀን እናጠመታ። "እምቧዕ! ናበይ ከይዳ ንግሆ ምድሪ?" ሓተቱ ኣቶ ቐላቲ ስምብድ ኢሎም። "እዋዕ፣ ሕጹያ ከተፋኑ?" "ቧዕ! ኣበይ ዘሎ ሕጹይ እዩ እዚ?" በሉ ኣቶ ቐላቲ ገጾም ጽውግ ኣቢሎም። "እዋዕ፣ እንታይ ኢኻ ትብል ኣታ? ሕጂ ኸ ሕማምካ ጀሚሩ እኳ ድዩ?" በላኦም ወይዘሮ ኣስመረት ኣረጋይ ገጸን እስር ኣቢለን ብጎቦ ዓይነን ንበዓል ቤተን እናጠመታ። "እምቧዕ! ሓዋ ገዲፋስ ንጓና ከተፋኑ ኸይዳ እዛ ደንቆሮ? ዓሕ!" ምስ በልወን ቁጥዕ ኢሎም ከኣ፣ "ኣነ ኺድ ኢለያ ባባ፣ ቻው ኢላትኒ እያ" በሎም ቅልጥፍ ኢሉ ፋኑኤል። "በቃ በሉ፣ ኣብኡ ከለኹም ንሓውኹም ቻው በልዎ እሞ ኣብ ገዛ ጽንሑ። ያላ ቶሎ ማዕጾ ናይ ካንሸሎ ክፈቱለይ" በልዎም ነቶም ሓዎም ንምፍናው ክኸዱ ብሃንቀውታ ዝጽበዩ ዝነበሩ ንኣሽቱ ደቆም። ወይዘሮ ስላስን ምሕረትን ግን ሰሚዐን ከም ዘይሰምዓ ርእይቶ ከይሃባ ትም በላ። "እምባዕ! ሓውኻ ወዲ ኣደኻ ገዲፍካስ ኣይትፈልጦ ኣይትጥይቖ ጓና ከተፋኑ ይኽየድ እዩ? ዋይ እዛ ዋሾ! እዚኣስ ብሓቂ ድያ ጓለይ ጓል ቀላቲ? ወይ ኣነ ወዲ ገብራት!" ብምባል እናዕረምረሙ ካብ ካንሸሎኦም ወጹ ኣቶ ቀላቲ። ዋሾ ብላሽ ማለት እዩ። ወዲ ረዛን ነታ ኣንጊሃ ዝመጸቶ ኣፍቃሪቱ፣ "ኣጆኺ ትረዛኒ፣ ኣይ ሕጂ ክምለስ እንድየ። ዓመት እንታይ ኣላታ ድያ? ድቅስ ኢልካ ትስእ እኮ እያ" እናበለ ነታ ሻሽ ተሸፊና ትነብዕ ዝነበረት ኣፍቃሪቱ ከጸናንዕ ደኸመ ወዲ ረዛን። ወላ እኳ ንረዘነት ከጸናንዕ ኢሉ ስኒ ነኺሱ ኣጆኺ እንተበላ፣ ንሱ እውን ምፍልላይን ናፍቖትን ምጻር ስለ ዝሰኣኖ ግን፣ "ቻው ረዛነይ፣ ኣውቶቡስ መጺኣ ከይትገድፈኒ ክስቀል" ኢሉ ምስ ሓቖፋ፣ ኣይ ኣይ በለት ረዘነት። ደኒና እናበኸየት ገዲፍዋ ድሮ ናብ ኣውቶቡስ ምስ ተሰቕለ ኸኣ፣ ንሱ እውን ደኒኑ ምስ ንብዓቱ እናተቓለሰ ክሓስብ ጀመረ። ረዘነት እውን ብቐጥታ ናብ መኪናኣ ኸይዳ ብምእታው፣ ማዕጾ መኪናኣ ዓጽያ ክሳዕ ርእሳ ትሓመም በኽያ በኽያ ንብዓታ ጸንቂቓ ዘፍ ምስ በለት ናብ ገዛኣ ኸደት። መንእሰያት ዝመልኣ ኣውቶቡሳት በብሓደ ክብገሳ ምስ ጀመራ ኸኣ፣ እታ ንወዲ ረዛን ደሃይ ወለዱ ንምንጋር ኢላ ዝመጸት ማማ ብረኽቲ፣ ወዲ ረዛን ኣብ ሓደ ጸግዒ ምስ ክልተ መንእሰያት ተመዓራርዩ ኮፍ ኢሉ ክጓዓዝ ምስ ረኣየቶ፣ "እዋይ ተመስገን ረኺበዮ፣ ተመስገንኪ ኪዳነ ምህረት ኣደይ። ብምባል ናብ ሰማይ ኣንቃዕሪራ እናመስገነት ከላ፣ እታ ንወዲ ረዛን ኣሳፊራ ዝነበረት ኣውቶቡስ ብሃንደበት ተበገሰት እሞ፣ ማማ ብርኽቲ ብጉያ ደድሕሪኡ ስዒባ፣ ማቴዎስ! ኣታ ማቴዎስ! ማቴዎስ ወደይ፣ ኣታ ጽናሕ በልዎ፣ ብስራት ኣለኒ፣ ጽናሕ በልዎ። ማቴዎስ! ደሃይ ወለድኻ ረኺበ ኣለኹ፣ ጽናሕ ክነግረካ ዝወደይ፣ ጽናሕ። ዋይ ኣታ በዓል ኣውቶቡስ፣ ሓንሳብ እንዶ ደው ኣብላ እዛ ኣውቶቡስካ ከበስሮ ነዚ ወደይ። ኣታ! ኣታ! ዋይ፣ ከይዶም እምበር። እናበለት ደድሕርታ ወዲ ረዛን ተሳፊርዋ ዝነበረ ኣውቶቡስ ጎየየት። ምርካብ ምስ ሰኣነቶ ኸኣ ደኺማ ኣብ ወሰን ጽርግያ በርካ ተደጊፋ ደው በለት ማማ ብርኽቲ። ዋይ፣ ኣንጊሀ ናብዚኣ ከይመጽእ ዶ ገዛውቲ ክደሊ ግዜ ቀቲለ ኣርፊደ። ዋይ ኣነ ወደይ፣ ቁሩብ ኣምሊጣትኒ እምበር ኣርኪበዮ እኮ ነይረ እየ። ብብስራት ተሓጒሱ ከይከይድሲ። ዋይ፣ ኣታ እዚ በዓል ኣውቶቡስ ከ ክንደይ ይሓስም። እዚ ኩሉ እናጸዋዕክዎ እናጎየኹንሲ። ኣየ። በለት ኣዒንታ ኣጨምቲላ ናብተን ተመራሪሐን ናብ ከረን ገጸን ዝጓዓዛ ዝነበራ ኣውቶቡሳት እናጠመተት። ንኹራራ እውን ኣዲኡን ኣሕዋቱን ደቂ ገዛውቱን ብሓባር ኣብ ምምሕዳር ኣባሻውል ምስ ኩላቶም ደቂ ገዛውቱ ብዕልልታን ጨብጨባን ኣፋነውዎ። እምባእ፣ ኣቲ ኣደይ ስቕ ዘይትብሊ ኢኺ ስቕ ኢልኪ ትነብዒ ዘለኺ። ክምለስ እንድዩ። በለ ነቲ ንሓዉ ከፋኑ ምስአን ዝመጸ ቶማስ ወደን ንወላዲቱ ወይዘሮ ለተ ሚካኤል ስብሃቱ ኩራራ ብመስኮት ኣውቶቡስ ተቐልቂሉ ቻው ቻው ምስ በሎም ክነብዓ ስለ ዝጀመራ። መንእሰያት ዝጸዓና ኣውቶቡሳት ተበጊሰን ካብ ኣዒንቶም ምስ ተሰወራ ኸኣ፣ ብሰላም ይምለስኩም ዞም ደቀይ፣ ብሰላም ተመለሱ። እናበላ ኣዴታቶም መሪቐንኦም ነናብ ቤተን ተመልሳ። ተዓለምቲ ቀዳማይ ዙርያ ሳዋ ንእትብል ደርፊ ድምጻዊ ሙሴ ሓድሽ እናሰምዑን ምስኣ እናደረፉን ዓሰርተታት ኣውቶቡሳት ኣሳፊረንኦም ተመራሪሐን ብብሎኮ ኸረን ወጺአን ናብ ምዕራብ ገጸን ተጓዕዛ። እቲ ነታ ወዲ ረዛን ዝነበረ ኣውቶቡስ ዝመርሕ ዝነበረ ኣውቲስታ፣ ማለት መራሕ መኪና፣ ሽዑ ኣብ ዓዲ ኣቤቶ ምስ በጽሑ፣ ነታ ሳዋ ሳዋ መደበር መሰልጠኒና፣ ሃገራዊ ተኽሊ ንመጸኪ ኣለና፣ ብሰላም መርሓባ ኢልኪ ተቐበልና። ተበጊሰ ብቕኑዕ ልቦና፣ ከይትኸውን መጋየጺ ጓና፣ ኣይርስዖን ናይ ጀጋኑ ሕድሪ፣ ተቓሊሶም ዝሓለፉ ብኽብሪ። እመጽእ ኣለኹ ሰጊረ ኣኽራናት፣ ንድሕሪት ገዲፈ እቲ ሕማቕ ልምድታት፣ ግቡአይ ክፍጽም ለበዋ ሰማእታት፣ ክትብልጽግ ክትልምልም ዝነቐጸት መሬት። እናበለት ትደርፍ ዝነበረት ቅድሚ ክልተ ሰሙን ቅድሚ ምብጋሶም ዝወጸት ሓዳስ ደርፊ ድምጻዊ ሙሴ ሓድሽ ኣጥፊኡ፣ ከመይ ሓዲርኩም ሸባብ? እንቋዕ ብደሓን መጻእኩም። ስምዑ በሉ ደቂ ኣስመራ። ብምባል ንኹላቶም ደው ኢሉ ጠመቶም። እንታይ ክብለና ኢሎም ንሳቶም እውን ኣእዛኖም ጸለዉ። ሸባብ መንእሰያት ማለት እዩ ብቋንቋ ዓረብ።